ኣራኽበና እንዶ ልበይ ክትዓርፊ። ከምዚ መፈለላይ መዓስ ሓሲብናዮ፣ ጥዑምስ ሓሊፉ ጥዑም ከይበልናዮ። ክሽፌ፣ ክሽፌ፣ ሽርጠይ ክሽፌ፣ ግዜስ ሓሊፍናዮ ከም ዘይሓልፍ። ኣራኽበና እንዶ ልበይ ክትዓርፊ። ከምዚ መፈለላይ መዓስ ሓሲብናዮ፣ ጥዑምስ ሓሊፉ ጥዑም ከይበልናዮ። ክሽፌ። ሰላም ሰላም፣ ከመይ ትጸንሑ ተኸታተልቲ ኩዳ ቲዩብ? ኣብ ናይ ሎማዓንቲ መደብ ህየሳና ናይ ሙሉጌታ ማሉዳ ክሹፈይ እትብል ደርፊ ክንድህስስ ኢና። ሰናይ ጻንሒት፣ ምሳኹም ሓቢረኩም ዝጸንሕ ፊሎም ሶፎኖባ እየ። ሰናይ ምክትታል። ኩሹፍ ወይ ሽርጥ ክለዓል ከሎ ቁምጣን ኮንጎን ብምጥማር ቀጥታ ናብ ገድልን ተጋደልትን ኢና ንወስዶ። እዚ ንምንታይ ኮይኑ ዝብል ሓሳብ ክለዓል እንከሎ፣ ካብ ካልኣይ ወያነ ግዜ ጀሚሩ ከም ሓደ መግለጺ ተጋዳላይ ጌርካ ስለ ዝውሰድ ዝነበረ እዩ ማለት እዩ። ዋላ እኳ ኣብ ገለገለ ከባብታት ትግራይ ሽርጥ ኣብ ሰላም ይኹን ኣብ ዝኾነ ይኹን ኩነታት ንጥቀመሉ ዋላ ንኹን፣ ንኣብነት ኣብ ከባቢ ራያ ዝዝውተር ዋላ ዳ ይኸውን እምበር፣ ሽርጥ ከም መግለጺ ሓደ ገድልን ተጋዳላይን ጌርና ኢና ንውክሎ፣ ከም ሓደ ባህሊ ገድሊ ጌርና ኢና ንወስዶ። ተጋዳላይ ማሉዳ ኣብዛ ኩሹፈይ ትብል ደርፊ ዘልዕሎም ዓመቑቲ ሓሳባት ኣለዉ። ኣብ ሰለስተ ጽሙቕ ኣቢልና ክንርእዮም ኢና። ፍቕርን ናፍቖትን ብጾቱ፣ ደሃይ ብጾቱ፣ መኽሰብ ወይ ከዓ ብስራት ናይቲ ዕላማ። እታ ቀዳመይቲ ዛዕባ ፍቕርን ገድልን ብጾቱ። መቕረት ገድሊ እንትርፎ ኣብታ ህሞት ንሳ ዝነበረ፣ እቲ ካልእ ሰብ ኣይኮነን ክገልጾ ክፈልጦ እውን ኣይኽእልን እዩ። እዚ ማለት ከዓ ተዘይፈሊጥካዮ ክትገልጾ ኣይትኽእልን። ኣቐዲምካ ክንፈልጦ ጥራሕ እዩ ዝግባእ። እዚ ማለት ተዘይፈሊጥካዮ ክትገልጾ ኣይትኽእልን። ትፈልጦ ነገር ኢኻ ክተብራህርህ ትኽእል ንሰባት ማለት እየ። መቕረት ገድሊ እቶም ንህዝብን ሃገርን ኢሎም ተበጀዉ፣ ህይወቶም ዝሓለፉ፣ መስዋእትነት ዝኾኑ፣ እቲ ነዚ ህዝቢ እዚ መከራ ንኸብቅዕ ኢሎም መስቀሉ ተሰከሙ ጥራሕ እዮም ክገልጽዎ ዝኽእሉ። ኣንሕና ከም ኣፈ ታሪክ ክንገረና እዩ፣ ክንርድኦ ንኽእል፣ ክንምኩር ኢና ደኣ እምበር ክንገልጾ ኣየጥዕመልናን እዩ፣ ክርደአና እውን ስለ ዘይክእል ማለት እዩ። ስለዚ ፍቕርን ገድልን ብጾቱ ማሉዳ ብኸመይ ገሊጹ? ኣታ ዞም ብጾተይ፣ ዞም ብጾተይ፣ ንፍቕ ኣቢለዮም ኣነስ ብእውነተይ። ኣታ ዞም ብጾተይ፣ ዞም ብጾተይ፣ ንፍቕ ኣቢለዮም ኣነስ ብእውነተይ። ክሹፈይ፣ ክሹፈይ፣ ሽርጠይ ክሹፈይ፣ ግዜስ ሓሊፍናዮ ከም ዘይሓልፍ። ክሹፈይ፣ ክሹፈይ፣ ሽርጠይ ክሹፈይ፣ ኣራኽበና እንዶ ልበይ ክትዓርፊ። መዋዲኺ ግና ክገልጸልና ዝምኩር። ጸጋይ ገብረመድህን ኣብ ከመይ ኢልና ንቃለስ እትብል መጽሓፉ፣ እቲ ዝለዓለ መግለጺ ሓዘንን ፍቕርን ኣብ ገድሊ ጥራሕ ከም ዝርከብ እዩ ክገልጸልና ሞኪሩ። ነዚ እውን እዩ ከም ውላዱ ዝርእዮ ብጻዩ ምስ ተሰውኦ፣ ደሓር ከም ዝተሰውአ ኣብ ዝተነገረሉ ግዜ ዓው ኢሉ ከም ውላዱ ከም ዝሞቶ ወደይ ወደይ ብምባል ዘልቀሰ። እዚ እንታይ ከርእየና ሞኪሩ? ፍቕሪ ተጋደልቲ ዓሚቑን ዘይርሳዕን ምዃኑ እዩ ክገልጸልና ሞኪሩ ዘሎ። ተጋዳላይ ማሉዳ ብኸምዚ ብምባል እዩ ዘረደና። ኣታ ክላሽ ሒዛ ኣኹራ ዘጥዕመላ ቀጣን ከደረይቲ፣ ኣመሰንታይ ለያ ኸመይ ትብል ነይራ፣ ይረኣየኒ ኣሎ ብቐትሪ ብለይቲ። እቲ ናብ ቦብርኤን ትቕድሚት ብስራ ወትሩ መኽመስመሳ፣ ወን እውን ይብለኒ ኣሎ ስለ ዓባይ ትግራይ፣ ኣብ ጸላም ኮፍ ኢልና ዘዕለልናዮ ምሳ። ኣስርዕና መሊእና ጉዕዞ ዓቐብ ቁልቁል፣ ጉዕዞ ቀትሪ ለይቲ፣ ከመይ ኢሉ ክርሳዕ ቅጫ ተማቒልና፣ ከምስ እንዳበልና ክንከፍል መስዋእቲ። ማሉዳ ኣብዘን ግጥምታት እዚአን፣ ኣብዘን ተለላ እዚአን እንታይ ክገልጸልና ሞኪሩ? ዓሚቕ ታሪኽ ከም ዝሃበና ክንርዳእ ንሞክር ኣለና። ምኽንያቱ ኣብ ጸላም ኮፍ ኢልና እትብል በይና ክንወስዳ ከለና፣ ከምዚ ፀሓይን ወርሕን ጠፊኣ ወይ ልጅ ጠፊኣትካ ፀልማት ኮይኑ ገለገለ ኣይኮነን። ሃገር ኣብ ደልሃመት ኣብ ዝኣተወትሉ ግዜ ስለ ትስፍውቲ ትግራይ ዝረኣዮም ዝነበረ ዘዕለልዎ ነገር እዩ ክነግረና ሞኪሩ። እቲ ካልኣይ ዳሃይ ብፆቱ እዩ። ከም ዝፍለጥ ኣብቲ ኣመራርሓ ዝርከብ እቲ ስማርት ኢና በሃሊ ኣብ ኢሊት ዘሎ ንብፆቱ ምርሳዕ ዝኽእሎም የለን። ኣብቲ 1983 ተሪነ እቶም ስማርት ኢና በሃልቲ ዝነበሩ ኣብቲ ኣመራርሓ ዝነበሩ ኣብ ጥዑይ ቦታ ምስ ሓዙ ስለ ብፆቶም ዋላ ሓደ ግዲ ኣይሃቦምን። ብፆቶም ኣበይ ኣለዉ ኢሎም ክሓቱ ኣይከኣሉን። ስለ ብፆቶም ምንም ዝፈልጥዎ ታሪክ የለን። ደርቢሞም እዮም ማለት እዩ። ነዚ ስለ ዝሰግአ ይመስለኒ ማሉዳ ከዓ ነዛ ሓሳብ እዚኣ ኣልዒሉ ዳሃይ ብፆቱ ክሓትት ሞኪሩ ዘሎ። እቲ ባህሊ ናይ ምርስሳዕ ናይ ብፆትካ ናይ ምኽሓድ ዓይነት ባህሊ ንምስባር ዓብዪ ስጉምቲ ዝወሰደ ማሉዳ ከምዚ ብምባል እዩ ከዓ ዳሃይ ብፆቱ ዝሓተተ። ዋዕዮም ዝኸተቱ ተሰለፉ፣ ንሓርነት ኢሎም ቅድሚት ተሰለፉ። ዋዕዮም ዝኸተቱ ተሰለፉ፣ ንመሰለይ ኢሎም ቅድሚት ተሰለፉ፣ ንነፃነት ኢሎም ቅድሚት ተሰለፉ። በዓል መን ተሪፎም፣ በዓል መን ሓለፉ? ክሽፊ፣ ክሽፊ፣ ሽርጠይ ክሽፊ፣ ግዜ ሓሊፍናዮ ከም ዘይሓልፍ። ብምባል እዩ ዳሃይ ብፆቱ ክሓትት ሞኪሩ ዘሎ። ኪነት ስርሑ ክሰርሕ ከሎ ከምዚ እዩ። ኪነት ምስቲ ዝቐደመ ታሪክካ የተኣሳስረካ፣ ምስቲ ዝመፅእ ታሪክ ምስቲ ዘሎን ከጣምረካ ይምኩር። እንትደክም ዘበርትዐካ፣ ክትጋገ ዝእርመካ። ከምዚ ማሉዳ እቲ ጌጋ ንሱ ቀጥታ ተጋግዮም ነይሮም ብምባል እኳ ተዘይገለፀልና፣ ዳሃይ ብፆት ግን ዝሓትት ስለ ዘይነበረ ንሱ ዳሃይ ብፆቱ ክሓትት ሞኪሩ ኣሎ። ነቶም ኣመራርሓ ከም ምኽሪ ለጊሱሎም። እዛ ሳልሰይቲ መኽሰብ ወይ ከዓ ናይቲ ቃልሲ ዕላማ ብስራት እያ ትነግረና ማለት እዩ። ኣብታ ካልኣይቲ ሓሳብ ከም ዝረኣናያ እቶም ተጋደልቲ ዕላምኦም ወቂዑ ዶ ኣይወቅዐን ዝብል ሻቕሎት ከይፈጥረሎም ማሉዳ ዕላምኡ ከም ዝወቅዐ ክገልፀልና ሞኪሩ ኣሎ። ዕላምኡ ወቂዑ ዶ ኣይወቅዐን ካልእ ሕቶ ኮይኑ ማለት እዩ። እዛ ሓሳብ እዚኣ ከዓ ኣዝያ መካትዒት ኮይና እየ ረኺበያ ዘለኹ። ማሉዳ ከምዚ ብምባል እዩ ከዓ ከበስሮም ኣታ ጽኑዕ ብርኪ እግርኻ ሰኣንካ፣ ኣይትሕዘን ኣጆኻ። ኣታ ናትካ እግሪ ትግራይ ደው ኢላ ኣላ፣ ንሳ ጎያትልካ ግዳስ ደስ ይበልካ። ኣታ ኩሑል ዓይኒ ዓይንኻ ሰኣንካ፣ ኣይትሕዘን ኣጆኻ። ኣታ ናትካ ዓይኒ ትግራይ ትርኢ ኣላ፣ ብርሃን ኮይናትልካ ግዳስ ደስ ይበልካ። እቲ ዕላምኦም ተሳኺዑ ዶ ኣይተሳኽዐን ዝብል ሓሳብ ካልእ እኳ እንተኾነ፣ ኣብ ዝኾነ ግዜ ክሳኻዕ ከሎ ኣቐዲሙ ኣዘንቲውሎም ክኾን ይኽእል ኢለ ክሓስብ እኽእል እምበር፣ ማሉዳ ሓደ ከም ተጋዳላይ ስለ ዝኾነ ዕላማ እቲ ተጋደለሉ ኪኖ ናጽነትን ሓርነትን ምዃኑ እየ ክኣምን ዝኽእል ኣነ። ተጋዳላይ ነዚኣ እዩ ህይወቱ ገቢሩ። ሓርነትን ናጽነትን ናይ ተጋደልቲ ናይ ሓባር ዕላማ ምንባሩ እዩ ክርደአኒ ዝኽእል ኣነ። ስለዚ ተጋሂዱ ድዩ? እታ ካልኣይቲ መካትዒ ነጥቢ ብመስዋእቱ ሽግ ኮይኑ ኣሽሓት ነቲ ዕላማ ንኽኽተልዎ፣ እቲ ጅግና ህይወቱ ገቢሩ ነቲ ዝመጽእ ወለዶ ባርነት ንኸይቕበል፣ ስለ ናጽነትን ሓርነትን ጥራሕ ንኽሓስብ ብመስዋእቱ ምኽሪ ለጊሱልና ሓሊፉ ብምባል እዮም ክገልጹልና ዝሞክሩ ዘለዉ። እዞም ኣብ ክልተ ቦታታት ተኸፊሎም ዝከራኸሩ ሰባት ማለት እዩ። ሓደ ኪነ ጥበብ ከዓ ዕላምኡ ወቂዑ እዩ ክትብል ተኾይንካ፣ ከምዚ ኣብ ዝኾነ ዛዕባ ነቲ ማሕበረሰብ ይኹን ንሰብ ኪነ ጥበብ ዘሎ ማሕበረሰብ ክኸውን ይኽእል እዩ፣ ንተራ ማሕበረሰብ ከምዚ ገይሩ ብሓሳብ ከንሸራሽር እንከሎ ዕላምኡ ወቂዑ እዩ ክትብል ትኽእል ኢኻ። ክሹፈይ ነዚ ትመስል ነይራ። ኣብ ቪድዮ ምንም ዓይነት ህየሳ ኣይተዋህበን። ነገር ግን ኣብዚ ሓሳባት ናይታ ደርፊ ጥራሕ ኢና ኣቓልቦ ጌርና ተሃይሱ ዘሎ። ንዝነበረና ጻንሒት እናመስገንኩ ኣብ ካልኣይ ክፋል ንራኸብ። ሰሰናዩ ንዓኹም።